ህሳስ ልደ ምስ ቦኽሪ፣ ምስቶም ደለይቲ ሰላም፣ ደለይቲ ፍቕሪ። ክልተ ከዋኽብቲ ኣብ ሓደ መድረኽ፣ ድምፃዊ ኪሮስ ኣስፍሃ ምስ ድምፃዊ ኣብራር ዑስማን። ዕለት 1 ወርሒ 5 2017 ኣብ ሃገረ እስራኤል ከተማ ተል ኣቪቭ ሃንጋር 11 ብዓይነቱ እቲ ዝዓበየ ኮንሰርት ምስ ክልተ ከዋኽብቲ ኣብ ሓደ መድረኽ ንዝግበር ምድላዋቱ ኣጻፊፉ ናይዚ ፍቕርን ሰላምን ዝዓዘዞ ምሸት ተኻፈልቲ ንኽትኮኑ ትኬት ክትገዝኡ ምስ እትደልዩ ኣብዘን ተጠቒሰን ዘለዋ ትካላት ብምኻድ ኣቐዲምኩም ትኬት ብምግዛእ ቦታኹም ክተውሕሱ ትኽእሉ። ትኬት ዝሽየጠሉ ቦታታት ረሓቦት ፎቶ ስቱድዮ፣ ኮሆብ ፎቶ ስቱድዮ፣ ሪኮ መስተኻኸሊ ጸጉሪ ርእሲ፣ ኣትካሮ ኢንተርኔት ካፌ። መእተዊ ትኬት ዋጋ 200 ሸክል። ንዝያዳ ሓበሬታ ብቁጽሪ ቴሌፎን 0544516 999 ወይ ከዓ 05465 09 115። ህሳስ ልደ ምስ ቦኽሪ ምስቶም ደለይቲ ሰላም፣ ደለይቲ ፍቕሪ። ክልተ ከዋኽብቲ ኣብ ሓደ መድረኽ። ድምፃዊ ኪሮስ ኣስፍሃ ምስ ድምፃዊ ኣብራር ዑስማን ኣብ ከተማ ተል ኣቪቭ ሃንጋር 11።